ሰላም ዝኸበርኩም ተኸታተልቲ ምሳኹም ዘለኹም መምህር ቶማስ ይበሪድ ነዛ ቪድዮ ክሳብ መወዳእታ እንተዳ ተዓዚብኩማ ኣብ መንጎ ሻተር ስፒድን ኣፓርቸርን ዘሎ ዝምድና ብምርዳእ ብሃሳሰ ለባም ምፅኣል ክተቋርፁ ይኹን ንሎሚ ንሪኦ እምበኣር ኣብ መንጎ ሻተር ስፒድን ኣፓርቸርን ዘሎ ዝምድና እዩ ንኣብነት ዋይድ ኣፓርቸር እንተዳ ተጠቂምና እቲ ፋስት ዝኾነ ሻተር ስፒድ ክንጥቀም ኣለና ካብኡ ተበጊስና እምበር ኣፓርቸር 1.4 እንተዳ ጌርናዮ ሻተር ስፒድ 1 ኣብ ልዕሊ 1000 ንገብሮ ኣፓርቸር F2 እንተዳ ጌርናዮ ሻተር ስፒድ 1 ኣብ ልዕሊ 500 ኣፓርቸር F2.8 እንተዳ ጌርናዮ ሻተር ስፒድ 1 ኣብ ልዕሊ 250 ኣፓርቸር F4 እንተዳ ጌርናዮ ሻተር ስፒድ 1 ኣብ ልዕሊ 125 ኣፓርቸር F5.6 እንተዳ ጌርናዮ ድማ ሻተር ስፒድ 1 ኣብ ልዕሊ 60 ኣፓርቸር F8 እንተዳ ጌርናዮ ሻተር ስፒድ 1 ኣብ ልዕሊ 30 ከምኡ እናበልኩ ድማ ይቕፅል ካብ ዝተበጊስና እምበር ክነስተውዕለሉ ዘለና ሻተር ስፒድ እንተዳ 1 ኣብ ልዕሊ 30 ትሕቲኡን እንተዳ ጌርናዮ ካሜራ ሼክ ስለዝገብር ሞሽን ብለር ይፈጥረለይ ሞሽን ብለር ንኸይገብረልና እምበር ስታንድ ግድን ስታንድ እንተዘይብልና ግን ብኢድና ሒዝና ኣብ ንስእለሉ ግዜ እቲ ዝተሓተ ክንጥቀመሉ ዘለና መጠን ሻተር ስፒድ 1 ኣብ ልዕሊ 60 ምዃኑ ኩላትና ንፈልጦ ኢና ስለዚ ካብ ዝተበጊስና እምበር ሓደ ብሎ ስእሊ ክንስእል ንኽእል ኢና እሞ ተጠቀሙሉ ዘለኩም ሕቶን ሪቶን ኣብ ናይ ኮመንት ቦታ ፃሓፍሉ ኢኹም ኣብ ዝቐፅል ብካልእ ቪድዮ ክንራኸብ ኢና ይቐኒለይ